ሰላም ክቡራት ተኸታተልቲ ዳስኒ ኤክስትራ። ኣብዚ እዋን ኣብ መንጎ ቻይናን ኣሜሪካን ዘሎ ዝተፈላለየ ዘይምስምማዕ መሊሱ ዘጋድድ ነገር እንድሕር ኣሎ፣ ኣሜሪካ ነታ ኣብ ካናዳ ብናታ ሕቶ ኣብ ትሕቲ ቀይዲ ኣትያ ዘላ ሜንግ ዋንዞ እትበሃል ኣብ ትካል መራኸቢታት ሃዋዊ ምክትል ኣካያዲ ስራሕ ዝኾነ ኣቦኣ ዝኾነ ቻይናዊት ናብ ኣሜሪካ መጺኣ ኣብ ቅድሚ ቤት ፍርዲ ክትቀርብ እዩ ድሌት ዘለዋ። ነዚ ናይ ቻይና ሓላፊት ትካል ሃዋዊ ኣመልኪቱ ከኣ እቲ ኣብ ትሕቲ ቀይዲ ኣእትይዋ ዘሎ መንግስቲ ካናዳ ነቲ ጉዳይ ክርኢ ድሕሪ ምጽናሕ ሕጂ ሓደ ኣገዳሲ ውሳነ ወሲዱ እዩ ዘሎ። እቲ ሕጂ ወሲድዎ ዘሎ ውሳነ ከኣ እታ ቻይናዊት ናብ ኣሜሪካ ንኽትርከብ ገፊሕ መንገዲ ዝኸፍት ኮይኑ፣ ብሕጂ ኣብ ናይ ካናዳ ቤት ፍርዲ ቀሪባ ጉዳያ ምስ ተኸታተለት ከኣ ናብ ኣሜሪካ ክትስደድ ዘሎ ተኽእሎ ዝለዓለ ዝገብር ውሳነ እዩ ተወሲዱ ዘሎ። ነዚ ሕጂ ተወሲዱ ዘሎ ስጉምቲ ከኣ ቻይና ጠቕሊላ ትቃወሞ ኮይና፣ ከም ግብረ መልሲ ድማ እቶም ኣቐዲማ ሒዛቶም ዝጸንሐት ክልተ ካናዳውያን ኣብ ቤት ፍርዲ ኣቕሪባ ኣብ ልዕሊኦም ሕነ ምፍዳይ ክትወስድ ተኽእሎ ኣሎ እዩ ዝበሃል። ብዛዕባ እዚ ጉዳይ ኣመልኪተን ማዕከናት ዜና ንቀዳማይ ሚኒስተር ካናዳ ጃስቲን ኣብ ዝሓተታሉ ግዜ፣ ኣብዚ ሃገር ትካላዊ ኣሰራርሓ ስለ ዘሎ ቤት ፍርዲ ርእሱ ዝኸኣለ ናጻ ትካል መንግስቲ እዩ ብምባል እቲ ጉዳይ ንቤት ፍርዲ እታ ሃገር ከም ዝምልከት እዩ ተዛሪቡ። ኣብ 2018 ብመሰረት ኣሜሪካ ዘቕረበቶ ሕቶ ኣብ ቫንኮቨር ካናዳ ኣብ ትሕቲ ቀይዲ ዝኣተወት ሜንግ ዋንዞ ኣብ ኣሜሪካ ብናይ ባንክ ምጥፍፋእ እያ ተኸሲሳ ዘላ። እዚ ምጥፍፋእ ከኣ እታ ኣብ ትካል ሃዋዊ ሓላፊት ዝኾነት ሜንግ ነታ እገዳ ወሪድዋ ዘሎ ኢራን ብመንገዲ ሓንቲ ስካይኮም እትበሃል ስማዊት ትካል ጌራ ካብ 2009 ክሳብ 2014 ነቲ ዘሎ እገዳታት ጥሒሳ፣ ከምኡ ድማ ንባንክታት ናይ ሓሶት ሓበሬታ ሂባ ምስ ኢራን ናይ ሸቐጥ ምልውዋጥ ጌራ ዝብል ኮይኑ፣ እንድሕር ናብ ኣሜሪካ ተሰዲዳ እቲ ገበና ሓቀኛ ኮይኑ ተረኺቡ ክሳብ 30 ዓመታት ዝበጽሕ ፍርዲ ክገጥማ ተኽእሎ እዩ ዘሎ። ቻይና ነዚ ጉዳይ ኣመልኪታ ሂባቶ ኣብ ዘላ መግለጺ ከኣ ኣሜሪካ ንዓበይቲ ትካላት መራኸቢ ቻይና ከተውድቕ ድሌት ስለ ዘለዋ እዩ ከምኡ ትገብር ዘላ። ካናዳ ከኣ ነዚ ጉዳይ መሳርሒያ ኮይና ዘላ ብምባል እያ ብህጹጽ እታ ዜጋኣ ክትፍታሕ ትሓትት ዘላ። እዚ ይኹን እምበር መንግስቲ ካናዳ ዝተኸስረ ይከሰር፣ እንድሕር በደል ኣለዋ በደላ ብሕጂ ተራእዩ ናብ ኣሜሪካ ክትስደድ ድያ ኣይኮነትን በቲ ናጻ ዝኾነ ቤት ፍርዳ ክውሰነላ ከም ዝኾነ እያ ትዛረብ። በዚ ከኣ ኣብዚ እዋን ኣብ መንጎ ቻይናን ኣሜሪካን ካናዳን ሓያል ወጥሪ እዩ ተፈጢሩ ዘሎ። ኣብ ኣውስትራልያ ሓደ ሰብኣይ ሓደ ፋንታዝያ ወይ ድማ ንሱ ዝሓልሞ ዝኾነ ጾታዊ ርክብ ክገብር ብምድላይ ንክልተ ብመንገዲ ፌስቡክ ዝረኸቦም ደቂ ተባዕትዮ ናብ ገዝኡ ጎዘሞታት ሒዞም ንግሆ ብምምጻእ ክኣስርዎ እሞ እቲ ዝሓልሞ ክገብርን ብምሕሳብ ካልእ ዘይተደለ ሽግር ኣኸቲሉ እዩ ዘሎ። እቲ ዛንታ ከኣ መጀመርያ እቲ ሰብኣይ ነቶም ክልተ ኣብ ፌስቡክ ዝረኸቦም ስርሖም ከምኡ ዝኾኑ ኣወዳት ናብ ገዝኡ ነፍሲ ወከፎም ጎዘሞ ሒዞም ክመጹ እሞ ንሱ ከይረኣዮም ኣትዮም ኣብ መደቀሲኡ ኣሲሮም ብመኾስተር ገይሮም ክቕጥቅጥዎ ዝብል ጾታዊ ርክብ ዘማእከለ ሓሳብ ኣቕሪቡ እዩ 5000 ዶላር ክኸፍሎም ከም ዝኾነ ዝሓበሮም። እዚ ይኹን እምበር እቲ ሰብኣይ ነቶም ዝቖጸሮም ከይነገረ ናብ ሓደ ካልእ ካብቲ ዝነበሮ ገዛ 50 ኪሎ ሜተር ርሕቀት ዘለዎ ገዛ ብምቕያሩ እቶም ክልተ ኣወዳት ናብቲ ንሱ ዝሓበሮም ናይ ቀደም ገዝኡ ከምታ ዝበሎም ተሓቢኦም እዮም ኣትዮም። እቲ ድሮ ኣብቲ ገዛ ኣትዩ ዝነበረ ሓድሽ ተቐማጣይ ከኣ ንግሆ ምድሪ ኣብ ዓራቱ እንከሎ ክልተ ጎዘሞ ዝሓዙ ኣወዳት መጺኦም ብሽሙ ጸዊዖም ንስኻ ዲኻ ምስ በልዎ ሰንቢዱ ንሱ ከም ዘይኮነን ኩሉ እቲ ነገር ከኣ ምስ ነገሮም ካብቲ ገዛ ይቕሬታ ሓቲቶም እዮም ከይዶም። ብድሕሪኡ ከኣ እዞም ክልተ ኣባላት ፖሊስ ኣብ ትሕቲ ቀይዲ ከእትውዎም እንከለዉ እቲ ዜና ግና ኣገራሚ ኮይኑ ኣብ ማዕከናት ሰፊሕ ሸፈነ እዩ ረኺቡ ዘሎ። ኣብ ቤት ፍርዲ ምስ ቀረቡ ከኣ እቲ ፈራዳይ እቲ ዝገበርዎ ተግባር ብፍላጥ ከም ዘይገበርዎን ብጌጋ ከም ዝነበረን ብምግላጽ እዩ ናጻ ለቒቕዎም ዘሎ። ሕማም ኮሮና ኣብ ሃገራት ኣፍሪቃ ዋላ እውን ከምቲ ኣብ ካልእ ዓለማት ዘሎ ኣብ ኣሻቓሊ ደረጃ ኣይብጻሕ ዘገም እንዳበለ ግና ነታ ኣህጉር ኩላ በጺሕዋ እዩ ዘሎ። እዚ ከምዚ ኢሉ እንከሎ ድማ ሕጂ ኣብ ሃገራት ማላውን ዚምባብዌን ሓደ ብጣዕሚ ኣሻቓሊ ዝኾነ ኩነታት እዩ ተፈጢሩ ዝርከብ። እዚ ሕጂ ብደረጃ ዓለም እውን ሓያል ኣድህቦ ረኺቡ ዘሎ ኩነታት ከኣ ብሰንኪቶም ገሊኦም ሕማም ኮሮና ዘለዎም ገሊኦም ከኣ ገና ኣብ መርመራ ብምንባሮም ተወሺቦም ዝነበሩ ኣማኢት ዜጋታት ካብቲ ብመንግስቲ ተወሺቦምሉ ዝነበሩ ቦታታት ሃዲሞም ብምህላዎም እዩ። ኣብ ማላዊ ኣብ ዝሓለፈ ቀረባ ግዜ ካብ ደቡብ ኣፍሪቃ ኣስታት 400 ዜጋታት ዝመጹ ኮይኖም ኩሎም ከኣ ክሳብ እቲ ዝድለ መርመራ ዝግበረሎም መንግስቲ ኣብ ዘዳለዎ ቦታ ተወሺቦም እዮም ጸኒሖም። እዚ ይኹን እምበር ገሊኦም ማዕጾ ሰይሮም ገሊኦም ድማ መንደቕ ነጢሮም ካብቲ ተወሺቦምሉ ዝነበሩ ቦታ ክሃድሙ እዮም ተራእዮም ዘለዉ። ነዚ ኣመልኪቶም ከኣ እቶም ኣብኡ ዝነበሩ ሓለውቲ ይኹኑ ኣባላት ፖሊስ መከላኸሊ ስለ ዘይነበሮም ነቶም ብብዝሒ ዝሃድሙ ዝነበሩ ክከላኸሉ ዓቕሚ ከም ዘይነበሮም እዮም ገሊጾም። ካብቶም ዝሃደሙ ከኣ ክሳብ ሕጂ ተረጋጊጹ ከም ዘሎ ክሳብ 46 ዝበጽሑ ሕማም ኮሮና ዘለዎም ከም ዝኾነ እዩ ተገሊጹ። እዚ ከምዚ ኢሉ እንከሎ ግና ገለ ካብቶም ዝሃደሙ ንማዕከናት ዜና ኣብ ዝሃብዎ መግለጺ ነቶም ኣብ ሓለዋ ዝነበሩ ጉቦ ሂቦም ዝወጹ ከም ዘለዉ እዮም ገሊጾም። ነዚ ናይ ማላዊ ኩነታት ብዝመሳሰል ከኣ ኣብ ዚምባብዌ ኣብ መወሸቢ ቦታ ዝጸንሑ ክሳብ 100 ዝበጽሑ ዜጋታት ካብቲ ቦታ ሃዲሞም ብምህላዎም መንግስቲ ህዝቢ ከይሓብኦም ከምኡ ከኣ ሓበሬታ ከሕልፍ እዩ ዝጽውዕ ዘሎ። እዚ ይኹን እምበር ባህሪ ሕማም ኮሮና ርኢኻ እዞም ኣብ ማላዊ ከምኡ ድማ ዚምባብዌ ካብ መወሸቢ ማእከላት ሃዲሞም ዘለዉ ዜጋታት ከቢድ ጸገም ከስዕቡ ከም ዝኽእሉ ተገሊጹ እዩ ብደረጃ ዓለም እውን ኣቓልቦ ተዋሂብዎ ዝዝረበሉ ዘሎ። ምስ ሕማም ኮሮና ካብ ዝተሓሓዝ ዜናታት ከይወፃና ድማ ኣብ ኣሜሪካ ሓንቲ 103 ዓመት ዝዕድሚኣ በዓልቲ ጸጋ ዕድመ ዝኾነ ሰበይቲ ካብ ሕማም ኮሮና ብምሕዋያ መዛረቢ ማሕበራዊ ገጻት ኢንተርኔት ክትከውን እያ በቂዓ ዘላ። እዛ ስቴጂና እትበሃል 103 ዝዕድሚኣ ሰበይቲ እቲ ሕማም ኣብዚ ወርሒ 5 ዝሓዛ ኮይና ክሳብ ሕጂ ኸኣ ኣብ ሕክምና ክትትል ክግበረላ ይጸኒሑ። ስድራ ቤታ ድማ ምስቲ ዕድሚኣ ሪኦም እቲ ሕማም ኣይምሕራን እዩ ብምባል ብኣካል ክረኽብዋ ስለ ዘይክእሉ ብመንገዲ ቴሌፎን ተፋንዮማ እዮም ጸኒሖም። እዚ ይኹን እምበር ሕጂ ካብቲ ሕማም ተገላጊላ ነቲ ትፈትዎ ዓይነት ቢራ ስትይ ኣቢላ ክዝሕል ኢላ ቀዳማይ ቃላ ብምውፃእያ ካብቲ ሕማም ናጻ ኮይና ሓጎሳ ገሊጻ ዘላ። እዛ 103 ዓመት ዝገበረት ካብዚ ሕማም ሕጂ ሓውያ ዘላ ስቴጂና እትበሃል ሰበይቲ ሰብኣያ ወዲ 82 ዓመት ምስ ኮነ ብ1992 ዝዓረፈ ኮይኑ ክልተ ውላድ፣ ሰለስተ ደቂ ደቃ፣ ኣርባዕተ ደቂ ደቃ ደቆም፣ ሰለስተ ደቂ ደቃ ደቆም ደቆም ዘለውዋ ኮይኑ ኩሎም ኣሰኒዮማ ኸኣ ካብቲ ሕክምና ናብ ቤታ ብሓጎስ እዮም መሊሶማ ዘለዉ። ኣብዚ እዋን ኣብ ኢንተርኔት ካብ ዝርከቡ ማሕበራዊ ገጻት ኢንተርኔት ዝኾኑ ኣፕሊኬሽናት እቲ ብቕልጡፍ ዕቤት ነቶም ኣቐዲሞም ዝጸንሑ ኣፕሊኬሽናት በሊጹ ዘሎ ኣፕሊኬሽን እንድሕር ኣሎ እቲ ቻይና ዝመደበሩ ቲክቶክ ዝበሃል ኣፕሊኬሽን ኮይኑ ኣብዚ እዋን ከኣ ንሓደ ንክልተ ዓመታት ጠፊኡ ዝነበረ ህንዳዊ ሰብኣይ ኣብ ምርካብ ሓጊዙ ብምህላው ሓይሊ ማሕበራዊ ገጻት ኢንተርኔት ብዘርኢ መልክዕ ብዙሕ ዜናታት እዩ ዝስራሕ ዘሎ። እቲ ሕጂ ዝወፅእ ዘሎ ዜናታት ከም ዝሕብሮ ከኣ ሓደ ኣር ፌንካቴሽቫርሎ ዝበሃል ናይ ምዝራብን ምስማዕን ጸገማት ዘለዎ ሰብኣይ ኣብ ደቡብ ህንዲ ኣብ ሓንቲ ታላንጋና እትበሃል ዓዲ ዝስርሕ ዝነበረ በዓል ሓዳርን ኣቦ ሓሙሽተ ቆልዑን ኮይኑ ኣብ ዓመተ 2018 ብስራሕ ምኽንያት ናብ ሓንቲ ካልእ ዓዲ ክበጽሕ እዩ ንመገሻ ዝነቐለ። ኣብ መገዲ ብምድቃሱ ከኣ እታ መኪና ሒዛቶ ክትሓልፍ እንከላ ምስ ተስእ ከኣ ኣብ መንገዲ ኣውሪዳቶ እያ ኸይዳ። ኣብኡ ድማ ካልእ መኪና ተሰቒሉ ናብ ዓዱ ዝምለስ ዘሎ እንዳመሰሎ ናብ ካልእ ቦታ ክኸይድ ምስ ጀመረ ኣብ ሓንቲ ኣብ ሰሜን ህንዲ እትርከብ ብብዝሒ ፑንጃብ ዝርከብዋ ሉድሃያና እትበሃል ከተማ እዩ ወሪዱ። በቲ ዝነበሮ ናይ ምዝራብን ምስማዕን ጸገም ከኣ ናብ ዓዱ ክምለስ ዘይከኣለ ኮይኑ ኣብኡ ከኣ ካብ ገበርቲ ሰናይ ብዝቕረበሉ ዝነበረ ምግቢ እንዳተናበረ እዩ ንኣስታት ክልተ ዓመታት ዝጸንሐ። እዚ ከምዚ ኢሉ እንከሎ ግና ሓደ ኣብ ቲክቶክ ከባቢ 800,000 ተኸታተልቲ ዘለዎ ፖሊስ ኣብዚ ናይ ኮሮና ግዜ ነቶም ስኡናት ሓገዝ እንዳገበረ ኣብ ዘርኢ ቪድዮታቱ እዚ ጠፊኡ ዝነበረ ሰብኣይ ክረአ ብምኽኣሉ ገለ ነቲ ቪድዮ ዝረኣዩ ፈለጥቱ ንስድራ ቤቱ ነጊሮም ድሕሪ ንክልተ ዓመታት መጥፍኡ ናብ ዓዱ ክምለስ እዮም ኣኽኢሎሞ ዘለዉ። በዚ ኸኣ ቲክቶክ ካብ ምዝንጋዕ ሓሊፉ ህይወት ሰብ ከድሕን እዩ ክኢሉ ዘሎ። ኣብ ዶባት ሱዳንን ኢትዮጵያን ኣብ መንጎ ወተሃደራት ሱዳን ናይ ኢትዮጵያ ምልሻን ብዝተኻየደ ምልውዋጥ ተኹሲ ሓደ ወተሃደር ሱዳን ህይወቱ ክስእን እንከሎ ካልኦት ሽዱሽተ ድማ ቆሲሎም ከም ዘለዉ ተገሊጹ። ነዚ ኣመልኪቱ ብሽም ሓይልታት ምክልኻል ሱዳን ዝተዛረበ ብርጌደር ጀነራል ዓምር መሓመድ ኣልሓሰን ሂቡ ኣብ ዘሎ መግለጺ ካብ ዕለት 26 ክሳብ ዕለት 28 ናይ ዝወርሒ ብሓይልታት ምክልኻል ኢትዮጵያ ዝተደገፉ ምልሻታት ናብ መሬት ሱዳን ኣትዮም ኣብ ኣልቢርካ ዝበሃል ከባቢ ምስ ወተሃደራት ሱዳን ከም ዝገጠሙን ኣብቲ እንዳተቋረጸ ሙሉእ መዓልቲ ዝቐጸለ ምልውዋጥ ተኹሲ ከኣ እቶም ናይ ኢትዮጵያ ምልሻታት ኣርበጅን ረሻሻትን ተጠቂሞም ድሕሪ ምባል ነዊሕ ዝነበረ ኣብቲ ከባቢ ዘጋጥም ዘሎ ተደጋጋሚ ዘይምስምማዕ ከምኡ ድማ ዘጋጥም ዘሎ ምልውዋጥ ተኹሲ ኣመልኪቱ እዩ ተዛሪቡ ዘሎ። ብዝርዝር ድማ በቲ ኣብ መንጎቶም ክልተ ወገናት ዝቐጸለ ናይ ተኹሲ ምልውዋጥ ሰለስተ ሲቪላውያን ክቆስሉ እንከለዉ ሓደ ቆልዓ ህይወቱ ስኢኑ ከም ዘሎ እዩ ተገሊጹ። እዚ ኣጋጢሙ ዘሎ ምልውዋጥ ተኹሲ ከኣ ዋላ እውን ሓይልታት ሱዳን ምስ ምልሻታት ኢትዮጵያ ዝገበርዎ እንተኾነ እቲ ብስም ሓይልታት ምክልኻል ሱዳን ዝተዛረበ በዓል ስልጣን ግና እቶም ምልሻታት ካብ ሓይልታት ምክልኻል ኢትዮጵያ ተደጊፎም እዮም ብምባል ነገራት እንዳተሓላለኸ ይመጽእ ከም ዘሎ እዩ ገሊጹ። ሱዳንን ኢትዮጵያን እቲ ወትሪ ዘባእሰን ዶባን ኣመልኪተን ብዛዕባ ምሕንጻጹ ኣብ ቀጻሊ ዝርርብ ዘለዋ ኮይነን ኣብ ከባቢ ገዳርፍ ከምኡ ድማ በርካት ኑሬን ኣብ ዝበሃል ከባቢ ኣብ መንጎ ሓይልታት ምክልኻል ሱዳን ከምኡ ድማ ሚሊሻ ኢትዮጵያ ብዙሕ ምልውዋጥ ተኹሲ እዩ ዝረአ። በዚ ኸኣ እቲ ብሽም ሓይልታት ሱዳን መግለጺ ዝሃበ በዓል ስልጣን ነዚ ጉዳይ መፍትሒ ንምግባር ብሰላማዊ መንገዲ ምስ መንግስቲ ኢትዮጵያ ክዛረቡ ዓቕሊ ይገብሩ ከም ዘለዎ ዝገለጸ። ነዚ ጉዳይ ኣመልኪቱ ኸኣ ክሳብ ሕጂ ካብ መንግስቲ ኢትዮጵያ ዝወፀ ዝኾነ መግለጺ የለን። ኣብ ዝሓለፈ ቀረባ መዓልታት ኣብ ኣሜሪካ ሓደ ኣባል ፖሊስ ከተማ ሚኒያፖሊስ ንሓደ ጆርጅ ፍሎይድ ዝበሃል ጸሊም ሕብሪ ቆርበት ዘለዎ ዜጋ ብቡርኪ ገይሩ ኣብ ክሳዱ ጸቒጡ ህይወቱ ከሕልፎ ብምኽኣሉ እቲ ተላዒሉ ዘሎ ተቃውሞታት ክሳብ ሕጂ ኣየዕረፈን ጥራይ ዘይኮነ ናብ ዝኸፍአ ደረጃ እዩ በጺሑ ዘሎ። እዚ ኸኣ ኣብ ከተማ ሚኒያፖሊስ ዝርከብ መደበራት ፖሊስ በቶም ሰልፈኛታት ሓዊ ክእጎዶ እንከሎ ብዙሓት ትካላት ተሰይሩ ንብረት ክውሰድ ከምኡ ድማ እቲ ከባቢ ኣብ ጠቕላላ ሕንፍሽፍሽ ክኣቱ እዩ ክኢሉ። እዚ ከምዚ ኢሉ እንከሎ ግና ሓደ ኦማር ኸሚኔዝ ዝበሃል ጋዜጠኛ ማዕከን ዜና CNN ነቲ ኣብቲ ቦታ ዘሎ ኩነታት ብቐጥታ እንዳመሓላለፈ እንከሎ በቶም ኣብኡ ዝነበሩ ኣባላት ሓለዋ ክፍለ ሃገር ሚኒሶታ ኣብ ትሕቲ ቀይዲ እንዳኣተወ ኣብ ማዕከን ዜና CNN ብቐጥታ ከመሓላለፍ እዩ ተራእዩ። ንምንታይ ይእሰር ከም ዝነበረ ኣብ ዝሓተተሉ ድማ ትእዛዝ ኢና ተቐቢልና ትእዛዝ ነኽብር ኣለና ዝብል መልሲ ክመጾ እንከሎ ኣብ ኣሜሪካ ኸኣ ሓያል ዝኾነ መዛረቢ ኣርእስቲ ኮይኑ እዩ ሽሙ ብተደጋጋሚ ዝለዓል ዘሎ። ድሕሪ ቁሩብ ግዜ ኸኣ እቲ ጋዜጠኛ ምስ ተፈነወ ፕሬዚደንት CNN ካብ ኣመሓዳሪ ክፍለ ሃገር ሚኒሶታ ይቕሬታ ዝብል መልእኽቲ እዩ መጺዎ። እዚ ከምዚ ኢሉ እንከሎ ግና እቲ ኣብ ሚናፖሊስ ዝተጀመረ ተቃውሞታት ናብ ካልእ ናይ ኣሜሪካ ከተማታት ልሒሙ ዘሎ ኮይኑ፣ ዋላ እውን ከምቲ ኣብ ሚናፖሊስ ዘሎ ኣይኹን፣ ኣብ ከም በዓል ኒውዮርክ፣ ቺካጎ፣ ኦክላንድን ዴንቨርን እውን ተቃውሞታት፣ ከምኡ ኸኣ እታ ጆርጅ ፍሎይድ ዝብላ ዝነበረ ኣየስተንፍስን ኣለኹ ትብል ቃል እንዳደጋገሙ፣ እቲ ብብርኩ ገይሩ ጸቒጡ ህይወቱ ዘሕለፈ ኣባል ፖሊስ ኣብ ትሕቲ ቀይዲ ክኣቱ እዮም ጻውዒት ዘቕርቡ ዘለዉ። ነዚ ጸብጻባት ንምድላው ዝተጠቀምናሉ ምንጭታት ኣብ ዲስክሪፕሽን ዘለኩም ኮይኑ፣ ኣብዛ ቻናል ከኣ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩ ንዕድመኩም። ንሕጂ ዝተዳለወ መደብ እዚ ነይሩ። ብኻልእ ክሳብ ንራኸብ ሰላም ንዓኹም።